تسرحوا كل نبرتهم أبتحج وان بدقهم كم استحدقوا أيام زخصوا زلوا إيطاليا شحن حمش ميت سدتنيات كاب ليبيا كتوسريا سلام كم يدخلوا جايز كافيلين لو ما عند غني حتر زبلا أقدسي حبريتاتي حزلكم متيزل لخص سامود أتم سيتنحو حد يحركينكم سبسكرايب ويترسعوا كم تلمود لايك يترسعوا سامود أتم سيتنحو let's go تشيبو كافيري تقدم حبريتان ريو بزعبا ويلكام كوربس زملكتيو ويلكام كوربس زبلا بزحلفوا وحدات معلتاتون فيديو سريح لكم نيره جميرو اي جمرن لكم حياتكم نيركم كم دي جمروا نغيركم نيره مالتيو ابزحج وان كم ستري لكم اذا ابلكيشنز خفيتو له مالتيو ابلكيشن ناو اوبن بلالو فيس 2 زبالو يكاني سبونسر اي ريفيجي ناو نزخون يكون نتفلطو ريفيجي كامب نزلو سب اب امريكا هونكم منبر فقر نزلكم مالتيو نتفلطو سب سبونسر تقبرلو حدش بروغرامي مالتيو توم تفلطو ويكاني كتصبيو تصنحكم كم تجمر نخنقركم توم زي تفلطو يكاب زعبات زخون يكون فلوطو زيبلكم كاني ويلكام كوربس مبالناتهم ويب سايت اللهم اواتيهم ولا حبريتات كتركبوا تخوليهم او امريكان تقمطوا فلاي نتفلطو مانم نتفلطو سب اب ريفيجي كامب نزلو يا كاب هاغرو وصيو اب ريفيجي كامب نزلو سبونسر كتقبرلو تخولو منقدي مالتيو سلازي كم تقديم زولكم ويلكام كورس مبالناتهم ويب سايت اللهم ولا حبريتات كتري تخوليهم مالتيو نسم تصبيو تصنحكم كاني كم تجمر نخنقركم إليه كم مجمر سكي بودي جبلي خان جمرت انك مرد فرق ليتي بفلاسفة ودي جبلي انك عكان ساعات 10 مرد نغرخا يتدقس يجسخا أميكا وا زنقركا زلوكو تفلطو مخانكا مغربكا مخان فليتو ندز نقركا زلو زي وقع حالكا تبلو مون سكن دقس حدر هو نغيروكا إذا خمس ولا وش تبلو ولا بدق بلو كم يقاتل تحزل لي الأمر عشان دحركينكا يبلب عشنت مالت قلب قالكو اي حسب مالت ايكون نزا عشنسي ببزح تتنتن انديا عشا انت يمثل بتمكرو مالتي هجا عشا خميم هم هاني نغرنا عشان دحركينكا اتحساسبها فولي كابتن لبامات لبونا زلوم سات دحركينكا عشان دحر مرز نغيركا كودقسي وين بحالي لي بكي نيمسلنا مالتي انت خويا ليلو عشان دحركوينسي زغودنا ነገር كم وحد غير يوصدو انتم تقا تحساسبو تخم زبل عشان تاي مالتي احسبن مالت كو يكون نزخونه ነገር شالا يزريو عشان مالت كو شالا مراي ولا حاجه دقيسكا خلا خمس سبيت خايكو حقاتو بحال ابزي بوتو زارب ولا انجينير كو خدكم تغلق عشا خلا حجه عشان دحر كوينو شالا سلازريو الو تسمعي زني عشا قال أنت تسمعي أي تود حب قانديو أبعد حجي ويبهلو تبهلو عشان يا أمي ما بعد قلت غير أتأتيت بقى خم على بلد حنقله واحد حباب شعيد قص بقى شعيد قص وزعش النتيبة بنهنا رديت أي عشاء نبقى لإسكي أزيا زحزانتني كمون أزيا زقرمتني نايتمالي زينا خسمعكم نايتمالي أب إثيوبيا أداماز بهالكتما زقات أمي تعم زقرم نقري خاص زينا خسمعكم بأكملنا ترى من يهال لك زي سرور كملنا 40 عمت 40 عام سرور من نبر مياكمت سلازي زوم تريوم زلهم أبو بزعبا زوم أبو زينا مالتي زوم تريوم زلهم أبو ن 40 حدا عامت زأكل سرحلو ويكات غندي سرحهم مالتيو ناي بهال حكمناي بيتيبا ناي بهال حكمنا لومو مهان فولتي خمس الذي زوم ابو زيون كاني ناي بهال حكمنا 40 حدا عامت سريحهم ابز حجوان كاني بعل صقا يومون هابتام يوم مالتي من نبر مياكمت إبيليبسي مثل بشتا يفينيا يتغوارا زحكمو عينت حكمنا يمزنقرو زلو السوقاني ناي إبليبس حمام كم زودق حمامات كالي ناي فحنيا يبلو كالي استمساسل حمامات يوم زفوسو مالتي በዚህ ሁኔታ ሳሉ ሼህ ኢብራሂም ያፈሩትን ሀብትና ንብረት በልጆቻቸው እንደተነጠቁ ይናገራሉ
ይህ ለዚህ ቀንዲ ምክንያት ናይ ዜና ማለት እዩ እሱ ኸ እንታይ እዩ ነዊሕ ዓመት ዝሰርሕዎ ወይ ከዓ ሃብታም እዮም ክብለኩም ፀኒሐ በዓል ፀጋ እዮም ስለዚ እቲ ሙሉእ ዝሰርሕዎ ንብረቶም ብምሉእ ማለት እዩ ኣብቲ ሕጂ እዋን ብደቆም ከም ዝተሓደጉ እዮም ዝኸሱ ዘለዎ ማለት እዩ ያደረጉኝ አንደኛ የሰራሁትን ቤት ዘጉ፣ ሁለተኛ ያለውን ዕቃ ወሰዱ፣ ሶስተኛ ያለውን ብር ጠቅላላ 9 ሚሊዮን ብር። አባት ንብረቴን ነጠቁኝ የሚሏቸው 3 ልጆች ናቸው። ሁለቱ የአብራካቸው ክፋዮች የሆኑት ዜን ኢብራሂምና አብደላ ኢብራሂም፣ ሶስተኛ ያሳደግኩት የወንድሜ ልጅ የሚሉት ሸሪፍ ሁሴን። ተበደልኩ የሚሉት አባት እንደሚናገሩት 50 ሚሊዮን ብር የሚያወጣ ንብረት ተነጥቀዋል። ተነጠቁ ከሚሏቸው ንብረቶች አንዱ በአዳማ ከተማ የሚገኝ ባለ 3 ፎቅ ህንጻና በውስጥ ያሉ አነስተኛ ፋብሪካዎች ናቸው። ስለዚ ከም ትሪእዎ ዘለኹም ናይ ከባቢ 50 ሚሊዮን ዝኣክል ንብረት ከም ዝተወስዱ እዮም ዝዛረቡ ዘለዉ ምስ ጥረ ገንዘብ ሓዊስካ ማለት እዩ። እቲ ዝሰርሕሉ ዝነበሩ ህንፃ እዚ ንሪኦ ዘለና እዩ። እቲ ዝሰርሕሉ ዝነበሩ ፋብሪካ እዮም ክብል ፀኒሖም። ስለዚ ዝሰርሕሉ ዝነበሩ ፋብሪካ ከምኡውን ገዛ ከባቢ 50 ሚሊዮን ብሓፈሻ ከባቢ 50 ሚሊዮን ዝኸውን ንብረተይ ከም ዝወሰድሉ እቶም ዝወሰድሉ ከዓኒ 2 ደቂ እዮም። ሓደ ከዓኒ ዘዕበዮ ወዲ ሓፍቱ ዲሉ ኤንዌይስ ዘዕበዮ እዩ። ስለዚ እቶም 2 ደቂ እዮም ወድን ጓልን ደቁ ከምኡውን ሓደ ከዓት ዘዕበዮ ማለት እዩ። ሰለስቲኦም ኮይኖም ነቲ ንብረት ብምሉኡ ናብ ስሞም ቀይሮሞ ማለት እዩ። በራሳቸው ስም ምንም ነገር እንዲኖራቸው ስለማይፈልጉ የገንዘብ አካውንት በልጃቸው ነው የሚያደርጉት። በአብደላ ወደ ልጃቸው አካውንት ገንዘብ ይገባ ነበር። ይገባል። ማን ነው የሚያስገባው? እሳቸው ያስገባ። እዚሁ ከዓት ቀንዲ ናኡኽ ብፅሖም ዝኸኣለ ማለት እዩ። ሱኻኒ ብምሉእት ገንዘብ ይኹን ካልእ ትካላት ይኹን ብሽም ደቆም እዮም ዝገብሮ ነይሮም ዘማቦ እዚኦም ማለት እዩ። ብሽም ደቆም ይኹሉ ነገር ጠሊሞሞም እዩ ዝበሃል። ባዕሎም ናብ ሽሞም ገይሮሞ ገለ ደይኮነስ ጠሊሞሞም እዩ ዝበሃል ዘሎ ማለት እዩ። ምንም የለም ውጣ እንዴት ይባላል? ይወረኛል። እኔ ጤነኛ አለሁ ምን ስላልኩ። ሼህ ኢብራሂም እንደሚናገሩት ከአዳማ ቤታቸው በልጆቻቸውና የጸጥታ ኃይሎች ትብብር ተጎትተው ወጡ። ፋብሪካዎቻቸውን አጡ፣ ተሽከርካሪዎቻቸውንም ተነጠቁ። ስለዚ ምናልባት ክሳብ ዝሕጂ እዋን እንታይ ኮይኖም ክካሰሱ ኣለዉ ክትብሉ ትኽእሉ ኢኹም። ስድራ ኮይኖም ክካሰሱ ኣይግባአን ነይሩ። ምክንያቱ 0-0 ናብ ደቆም እዩ። 2 ድሕር ኮይኖም ደቆም ናብ 2ኦም ደቆም እዩ ማለት እዩ። ስለዚ ናብ ካልእ ኣይከደን ክንብል ንኽእል ኢና ማለት እዩ። እቲ ቀንዲ ግን ከም ዞማቦ ዝብሎ ዘለዉ ኣብዚ መወዳእታ ከም ሰምዑ ዘለኹም ካብቲ ገዛ ኣውፅኦሞም እዮም። ኣብቲ ገዛ ዝቕመጥሉ ብምሉእስ ካብኡስ ኣውፅኦሞም እዮም። ወልሓደ የብልካ ምሽምካ ስለዚ ካብ ዝውፃእ ብምባል ሙሉእ እቲ መኪና ዝነበረ ከባቢ 5 መኪና ክብሉ ፀኒሖም። 5 መኪና ነይረን ንባንክ ዝኣቱ ዝነበረ ገንዘባት ብምሉእ ብሽሞም ምዃኑ ናትኩም ወልሓንቲ ከም ዘይብሎም ናቶም ወልሓንቲ ከም ዘይብሎም ብምግላፅ ካብቲ ገዛ ኣውፅኦሞም እዩ ዝብል ዘሎ። ስለዚ ክካሰሱ ዘብፅሖም ነገር ግን እዚ እዩ ማለት እዩ እምበር 0-0 እቲ ገንዘብ ናቶም ምዃኑ እቲ ገዛ ናቶም ምዃኑ ኣይተርፍን ነይሩ። ይህ ሁሉ የሚደርስብኝ ምን ስላጠፋሁ። መረጃዎች እንደሚያሳዩት ሼህ ኢብራሂም ተወሰዱብኝ የሚሏቸው ንብረቶች በልጆቻቸው ስም ያሉ ናቸው። እናም ጥያቄ አለ። ሼህ ኢብራሂም ለምን ንብረቶቹን በልጆቻቸው ስም አደረጉ? አሞዳታ ስለምንታይ ኢኹም ብሽም ደቅኹም ጌርኩሞ? እቲ ገንዘብ ካብ መጀመርያ ትገዛ ኩል ነገር ብሽም ደቅኹም ዝገበርኩሞ እስካብ ምንታይ ስለምንታይ ምባል እዮም ሕቶ ዘቕርብሎም ዘለዉ። አንተ ልጆችን ካመንካቸው ይክዱኛል ብለህ ስለምታምናቸው ታላቸው። እኔ 41 ዓመት ለፍቼ እኮ ማረፊያዬ ጊዜ ነው፣ ጡረታዬ ነው። እርቃነ ስጋዬን ያስቀሩት ዝኣመንክዎም ጠሊሞምኒ ከምኡ ክገብሩኒ ፈፂመ ሓሲበዮ ኣይፈልጥኒ እዩ ዝብል ዘሎ። ኮይሎ እውን ናብኦም እየ ነይረ። ምክንያቱም ድሕሪ ኣሪካውን ኮይልካ ኣብ ደቂኻ ኢኻ ትዕቀብ። ስለዚ ኮይሎ እውን ናብኦም እየ ነይረ። እንተኾነ ግን ቅድሙ ኣብኡ ቅድሚ ምብፅሐይ ምስ ሓመምኩ ካብዚ ገዛ ከም ተቐዲሞም ክብሎ ዝፀንሐ ሓይሚ እዩ ዘሎ። ከምኡውን ካብ ገዛ ውፃእ ኢሎሞ ወይ ዝምልከተካ የለን ድሕሪ ኢሎሞ ግን ኣዝዩ ዝሕዝን እዩ ማለት እዩ። ከምዚ ዓይነት ነገር ሳሕቲ ዘጋጥም ነገር እዩ። ስለዚ እስኪ ብዛዕባ እዚ እንታይ ትብሉ? እንታይ ርእይቶ ኣለኩም?
ናብ ካልእ ሓበሬታ ምስ ንኸይድ ኢጣልያ 1500 ስደተኛታት ካብ ሊብያ ክትወስድ እያ ዝብል ዜና እዩ ማለት እዩ መንግስቲ ኢጣልያ ካብ ዝቕፅሉ 3 ዓመታት 1500 ስደተኛታት ሓተት ዕቑባ ካብ ሊብያ ክወስድ እዩ እቲ ስጉምቲ ድሕርቲ ካብ ትካል ስደተኛታት ሕቡራት ሃገራት ዝተበፅሐ ስምምዕ ብዝተወስደ ኮይኑ መቐፅልታ ናይቲ ቅድሚ ሕጂ ብመንግስቲ ኢጣልያ 1300 ስደተኛታት ሓተት ዕቑባ ክውሰዱ ዘኽኣለሉ ምንቅስቓስ እዩ ኢሉ ዘሎ ማለት እዩ ካብቶም በቲ ዝቐደመ መደብ ዝተወስዱ ስደተኛታት ሓተት ዕቑባ ካብ ካልኦት ሃገራት ኣፍሪቃ ናብ ሊብያ ዝኣተዉ ሰባት ይርከብዎም ነይሮም ረቡዕ ነቲ ናይ ምጋዓዝ ስምምዕ ዘለዎም ናእዳ ዝገለፀ ትካል ስደተኛታት ሕቡራት ሃገራት UNHCR ነቶም ኣብ ልዑል ሓደጋ ውሕስነት ዘለዎም ስደተኛታት ሓተት ዕቑባ ወሳኒ መድሓኒ ከም ዝኾነ ገሊጹ ኣሎ ማለት እዩ እቲ ትካል ቀንዲ ውሕስና ዘድልዮም ሰባት ንምሕራይ ምስ ተሓጋገዝ ትካላት ከም ዝሰርሕ ወሲኹ ሓቢሩ ኣሎ ትካል ስደተኛ ሕቡራት ሃገራት ካልኦት ሃገራት እውን ሰብኣዊ መተሓላለፊ ኣብ ምኽፋት ስደተኛታት ኣብ ዝቕበላ ሃገራት ዘሎ ፀቕጢ ካብ ምቅላልን ኣብ ኣሰር ኢጣልያ ክስዕባ ፀዊዑ ኣሎ ማለት እዩ ስለዚ ጋይስ ንሎማዓን ዝበልናዮ መደብ ዝመስል ነይሩ ሓደሽ ሕርኩንኩም ሳብስክራይብ ኣይትረስዑ ላይክ ኣይትረስዑ ክሳብ ኔክስት መደብ ንረኸብ ሰላም